ከመይ ቀኒኹም ከመይ ኣለኹም ዝኸበርኩም ስድራ ቤት እግዚኣብሔር ኣብዘ ዘለኹም ሞ ሰላም ኣምላኽ ምስ ኩልኻትኩም ይኹን። እንሆ ብኣቋፃፅራ ፈረንጂ ድማ እዚ ዓመት እዚ ዓመት 2020 ተወዲኡ ናብ ዓመት 2021 እናኣትወሉ ዘለና ወርሓ ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቀነ ልደቱ በፂሕና ኣለና እሞ እግዚኣብሔር ኣምላኽ ነዞም ሎሚ ዘኽብሩ ብሩቕ በዓል ልደት ይግበረሎም። ንዓና ድማ ኣብቲ ቤተክርስትያንና እተብዕሎ በዓል ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሰላም የብፅሓና። እግዚኣብሔር ኣምላኽና ዝተመስገነ ይኹን። እንሆ ብከምዚ ብመራኸቢ ብዙሓን ክንራኸብ ክንዋሳእ ዘፍቀደ ንመስግኖ እሞ ንሎሚ ከም ፍቓዱ ንእሽተይ ካብዚ ኣብ ዙርያናን ኣብ ዞባናን ዝኸውን ዘሎ ኣብ ሃገርናን ዝኸውን ዘሎ ኩነታት ከነስተንትነላ ትግባኣና ሓንቲ ጥቕሲ ኣልዒለ ክንዘራርብ ክፍትን እየ። እግዚኣብሔር ኣምላኽ ንኹልና ዝሰምዕ እዝኒ ይዓድለና። ንሓድ ሕዳ ተፈላለየት ኩላ ከተማ ወይስ ቤት ድማ ኣይትነብርን እያ። ንሓድ ሕዳ ዝተፈላለየት መንግስቲ ወይ ከተማ ወይ ቤት ኣይትነብርን እያ። ኣብ ወንጌል ማቴዎስ ምዕራፍ 12 ፍቕድ 24 ክሳብ 25 እንተዳርኢናዮ እዚ ቃል እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝበሎ ወይ ዝመለሶ መልሲ እዩ። ንፈሪሳውያን ዝመለሶ መልሲ እዩ። ነታ ጥቕሲ እንተዳርኢናያ ጋኔን ዝሓደሮ ዕውር ዓባስ ናብኡ ኣምፅእሉው ይብል እሞ 20 ፍቕድ 22 ንሱ ድማ ነቲ ዕውር ዓባስን ዝርእን ዝዛረብን ገይሩ ኣሕወዮ። ክብርን ምስጋና ንእግዚኣብሔር ኣምላኽና ይኹን። እቶም ህዝቢ ኩሎም ከዓ እዚ ስትወዲ ዳዊት ደኾን እዩ ኢሎም ኣስተንከሩ። እቶም ፈሪሳውያን ግን ናብ ፍቕድ 24 እዚ ምስ ሰምዑ እዚ ብዘይብኤል ዘቡል እቲ ሓለቓ ኣጋንንቲ ነጋንንቲ ኣየውፅኦምን እዩ በሎ። ኢየሱስ ሓሳባቶም ፈሊጡ በሎም ንሓድ ሕዳ ተፈላለየት ኩላ መንግስቲ ተዓኑ፣ ንሓድ ሕዳ ተፈላለየት ኩላ ከተማ ወይ ቤት ድማ ኣይትነብርን እያ። ኣብ ክንዲ በቲ ኣምላኻዊ ስልጣኑ በቲ መሓሪ ቅዱስ ስሙ ስለቲ ቅዱስ ስሙ ኢሉ ብስልጣኑ ነጋንንቲ ገኒሐ የውፅኦም ኣሎ ኢሎም ክቕበልዎ ዝፍትኑ ሲ ነቲ ሰይጣን ነቲ ጋኔን ሲ ሓለቓ ጋኔን እንተዘይኮይኑ ከዓ ይውፅኦን እዩ። ስለዚ ኣብ ክርስቶስ ዘሎ ሓለቓ ጋኔንቲ እዮም ዝብሉ ዘለዉ። ድሕሪኣ ዘላ ያ ግን ተቀድሰና ዘላ ነቲ ጋኔን ጋኔን ክውፅኦ ኣይ ዕላሙኡን እዩ ኣይደልን እዩ ሰፈሩ ክሕት እዩ ዝደሊ። እንድሕር ጋኔን ምስ ጋኔን ተባኢሶም ከዓ ክነብርዎ ኣይክእልን እዮም። ስለዚ ናይ ንሕሪሑ ዝጋጮ እንተኮይኑ ክነብር ኣይክእልን እዩ። ምዝሰማማዕ ጥራእዩ ክነብር ዝኽእል ኣብ ፍቕሪ ጥራእዩ ህወት ዘሎ እምበር በቲ ሓደ ወገኑ ኣብ ፅሊ ህወት የለን። ኣብ ፍቕሪ ኣብ ሓድነት ህወት ዘሎ እምበር ክትቅፅል ትኽእል እምበር ኣብ ምፅላእ ኣብ ምፍልላይ ህወት የለን ክትቅፅል ኣይትኽእልን ኢኻ። ንርእስተይ ቀንዲ ምኽንያት ብደረጃ ሃገርን ቤተ ክርስትያንን ጌርና ክንሪኣ ክደሊ እየ። ብደረጃ ቤተ ክርስትያንን ብደረጃ ሃገርን ብሸነኽ ቤተ ክርስትያንን ብሸነኽ ሃገርን ክንሪኣ ክደሊ እየ። እንታይ ንኸውን ኣለና ናበኢና መወዳእታና ኸ ብውሽጢ ናብ ደገን ምፍልላይ ምፍንጫል ባእሲ ቂም ቅርሒ እንቲ ይበዝሕ ስለምንታይ ንርኣዮ እሞ ኣብቲ ምፍልላይ እዚ
ምክንያቱ ጠንቁ ክንፈልጠሞ ኣብ ምፍልላይ ህወት ከምዘየሎ ኣብ ምፍልላይ ሙቓም ከምዘየሎ ከም ሃገር ከም ቤተ ክርስቲያን ከም ቤተሰብ ኣብ ምፍልላይ ህወት ከምዘየሎ ክንፈልጥ ብደረጃ ቤተ ክርስቲያንን ብደረጃ ሃገርን ብዛ ብደረጃ ህወትና እውን ብናይ ውልቂ ህወትና እውን ከነስተንትነሉ ዝግበኣና ኣርእስቲ እዩ። ከምቲ ክርስቶስ ነቲ ዓባስን ዕውርን ዝነበረ መንእሰይ ዝርእን ዝዛረብን ገይሩ ምስሕወዮ ነቲ ኣምላኻዊ ስልጣኑ ክንዲ ዝእመኑ ሓለቓ ጋንንቲ ዝበሉ ኣብ ቤተ ክርስቲያንና እዚ ተመሳሳሊ ነገር ተፈፂሙ። ህዝቢኹም ኣይትበድሉ፣ ብቕኑዕ ፍረዱ፣ ብዘይ ፍርዲ ትእሰሩ፣ ብፍላይ ቃል ኣቦና ቅዱስ ኣቦና ቅዱስ ፓትርያርክ ኣቡነ እንጦንዮስ ብዘይ ፍርዲ ኣይትእሰር ንዝበልዎ መራሕ ሃገር ጸላኢ ኮይኑዎም ስርዓት ቤተ ክርስቲያን ኣይኮነን ኢድኩም ኣብ ቤተ ክርስቲያን ኣይተእትዉ ንዝበሉ ምክንያቱ ክጎድኣና ምዃኑ ስለ ዝፈለጡ እዮም። ዘይምልከቶ ኣብ ዘይምልከቶ ስፍራ እንድሕር ኣቲ ዝኾነ ይኹን ጎዳ እምበር ጠቓሚ ክኸውን ኣይክእልን እዩ። ነዞም ከምዚ ዝበሉ ስርዓት ቤተ ክርስቲያን ጥሒስኩም ኣቦ ቅዱስ ኣቦ ብሕብረት ቤተ ክርስቲያን ስርዓት ዝተሸሙ ኣብ ቦታ እናሃለዉ ክወርዱ ኣይግብኦምን እዩ። ብዘይቲ ቤተ ክርስቲያን ደው ደበለቶ ሕጊ ክወርዱ ኣይግብኣን እዩ ንዝበሉ ኩሎም ነዚ ሓሳብ እዚ ዝደገፉ ከዓ እንታይ ተባሂሎም ኣንጻር ሃገር ወያኔ እቲ ስማት በበይኒ ሎሚ ነዚታት ክትሓትት ከለኻ ክሳብዚ ሕጂ ዝቀረበ ኣዋን ሃገርና ኣብ ኩናት ከላ ሃገርና ዶባ ከይተሓንፀፀ ተባሂልና ከዓ ብዙሕ ፅውፅዋይ ከዓ ተነጊርና ኣብዚ ቀረባ ክልተ ዓመት ኣብ ዝረኣናዮን ዝሰማዕናዮን ግን ሽግርና ናይ ዶብ ሽግር ኣይኮነን ካብ ተባሂሉና ትኽክል እዩ። ፀገምና ናይ ደብ ኣይኮነን፣ ፀገምና ጌና ብሕጂ እውን ዕድመን ጥዕና እንዳ ይሃብና እምበር እንታይ ምዃኑ ሲ ተሓቂ ክንፈልጦ ኢና ክፍለጥ ኢኻ። ዘይቕላዕ ክዱም ኮይኑ ዘይንገር ምስጢር ኮይኑ ዝተርፍ የለን። እቲ ክንመልሶ ዘይንኽእል ግን በዚ ዕሽነትና እዚ ንነብሮ ዘለና ህይወት እነጥፈኦ ዘለና ህይወት እንኸስሮ ዘለና ኸሳራ ዋላ እኳ ብኣፎም ኣይከሰርናን እንተበሉ ክምለስ ዘይከኣል ምዃን እዩ። ዘጥፋእናዮም ዕሸላት ኣሕዋትናን ኣሓትናን ኣያታትናን መን ክመልሰልና ይኽእል? ኣብ ቅድምን ኣብ ድሕርን እዚ ኩነታት ናይ ሃገር ነይሩ እንተዘይከውን እዞም ዕሸላት ከማይ ዝፈሰሱ መን ክመልሰልና ይኽእል? ኣይከሰርናን እወ ዓይንና ዓሚትና እዝንና ፅሚምና ልብና ትሪብና ንኸይድ ስለ ዘለና ክሳራ ኣይኮነን። እዚ ክሳራ ኮይኑ ክሳብ ዝስማዓና ኸዓ ጌና ክውቀር እዩ ይእምሮና፣ ክውቀር እዩ ርእስና። ብቤተ ክርስቲያን ደረጃ ፈለማ ክንሪኦም ከለና እምነት ምርጫ ናይ ነፍሲ ወከፍ እዩ። እምነት ምርጫ እዩ። ኣነ ተዋህዶ ኮይነ ክኸይድ ምርጫይ ድልየተይ። ሃዋርያት ስድሮኦም ዝኽተልዎ ንዘይነበሩ ይፈልጥዎ ንዘይነበሩ ናይ ክርስቶስ ትምህርቲ ክስዕቡ ምኽሪ ናይ ስድሮኦም እውን ኣይሓተቱ ንሰዓቡ ንምስ በሎ ብእኑ ብኦም ስዒቦሞ ምርጫኦም ስለ ዝኾነ ነቲ ምድራዊ ዜግነቶም ግን ልውጥዎ ኣይበሎምን ኣየድልን እዩ ክልውጥዎ ድማ ኣይክእሉን እዮም። እስራኤላውያን ምዃኑ ከቋርፁ ኣይኽእሉን እዮም። ምክንያቱ ዝመርፅዎ ነገር ኣይኮነን ኣብኡ ተወሊዶምሉ እዮም። እምነት ምስተነግረካ ፈሊጥካ ስተንቲንካ ይኾነኒ ኢልካ መሪፅካ ትስዕቦ ነገር እዩ። እዚ ኣምላኽ ዝሃበና ናይ ነፃ ፍቓድ
ናይ ነፃ ኮይንካ ናይ ምምራፅ ካብ ኣቦና ኣዳምን ሄዋንን ዝጀመረ እዩ። ክፉኡን ፅቡቕን እተፍልጥኦም ነትለሞኒ ካብኣ ኣይትብላዕ ካብኣ ምስ እትበልዕ መዓልቲ ሞት ክትመውት ኢኻ። እቲ ምርጫ ግና ናትካ እዩ። ኣብ ዘዳግም ኦሪት ዘዳግም ዕራፍ 30 ካብ ፍቕድ 15 ክሳብ 20 ዘሎ እንተርእናዮ ድማ እዚ ምርጫ እዚ ኢና ንረክብ። ሎሚ ህወትን ሞትን ፅቡቕን ክፉኡን ኣብ ቅድሚኻ ኣንቢረልካ ኣለኹ። ብህወት ምእንቲ ክትነብር ክትበዝሕ ኣብታ ክትወርሳ እተኣትዋ ዘለካ ሃገር እግዚኣብሔር ኣምላኽካ ምእንቲ ክባርኸካ ድማ ንእግዚኣብሔር ኣምላኽካ ከተፍቅር ብመገዱ ከዓ ክትከይድ ትእዛዛቱን ሕጋጋቱን ፍርድታቱን ድማ ክትሕሉ ኣነ ሎሚ እእዝዘካ ኣለኹ። ንስብኻ ልብኻ ንድሕሪት እንተተመለሰ እሞ እንተዘይተሰማዕኻ ንኻልኦት ኣማልኽቲ ክትሰግድ ከዓ እንተሓሰብካን እንተኣምለኽካ እዮምን ብርግፅ ከም ትጠፍእ ኣነ ሎሚ እምስክረልኩም ኣለኹ። ኣብታ ክትወርሳ ዮርዳኖስ ተሳጊርካ እተኣትዋ ምድሪ መዓልትታትኩም ኣይትነውሕን እያ። ነስተውዕል ኣለን። ሞትን ህወትን ፅቡቕን ክፉእን ኣብ ቅድሚኻ ኣንቢረልካ ኣለኹ። እንታይ ንኽትገብር ካብኡ ንኽትመርፅ ከም ምኽሪ ከም ማዕዳግን ነቲ ፅቡቕ ሕረ ነቲ ህወት ሕረ ንእግዚኣብሔር ኣምላኽ ዘገዛእ ካብ ሕጋጋቱን ትእዛዛቱን ኣይትውፃእ። ምድርኻ ክትባረኽ ዘርእኻ ክበዝሕ ህወትካ ዕድመኻ ክነውሕ ምእንቲ እዚአ ንምረፅ። ክትመርፅ ግን ነፃ ኢኻ። ናይቲ ሓደ ኣንፃር ክትኸውን ግን ነፃ ኢኻ። ሳዕብኑ ግን ናይ ምርጫና ናይ በረኸት ወይ ናይ ሳዕብኑ ተሰከምቲ ግን ባዕልና ኢና። ምኽሪ እግዚኣብሔር ኣይሰምዑን ኣዳምን ሄዋንን እታ ሞት ግዜኣቶም ንኹሉና ግዜኣትና ንእግዚኣብሔር ኣምልኾ ዝገደፉ ካብ እግዚኣብሔር ዝዓለዉ በረኸት ካብኦም ወፅኡ ጥፍኣት ናብኦም መፅኡ መርገም ኣብ ርእሲኦም ወሪዱ። ሳዕብን ኣለዎ። ሳዕብን ተሰካሚኡ ከዓ ናይ ምርጫኻ ውፅኢት ናትካ ምዃኑ ምፍላጥ ስለዚ ናይ ባዕልና ዝኾነ ምርጫ ሳዕብኑ ወይ በረኸቱ ባዕልና ከም ንስከሞ ኣብ ቃል ኣምላኽ ይነገረና እዩ። ኣነ ኣምላኽኩም ክኸውን ክባርኸኩም ከብዝሓኩም ዕድሜኹም ከንውሖ ሰላምኩም ክበዝሕ ንዓይ ኣምልኹ ምሳይኩኑ ኢልና። ምክንያቱ ኣምላኽና ኣምላኽ ሰላም፣ ኣምላኽ በረኸት፣ ኣምላኽ ፍቕሪ፣ ኣምላኽ ሓድነት፣ ኣምላኽ ህዳት፣ ኣምላኽ ዕረፍቲ እዩ። ካብዚ እንተወፂኹም ካብዚ ደንበ ዝተወፂኹም ግን ናብቲ ናይ ቅትለት፣ ናይ ሓሶት፣ ናይ ፅልኢ፣ ናይ ባእሲ፣ ናይ ሞት ደንበ ሰይጣን ምእታው ማለት እዩ። ኣበይ ኣለና ሕጂ ንሕና? ኣበይ ኢና ዘለና? ናይ ሎሚ ብፍላይ ድማ ኣብ ቤተ ክርስትያንና ናብ ሃገርና ንሪኦ ዘለና ግን ንእምነት ነቲ ኣነ ከምዚአ ትብሎ ባዕልኻ ክትመርፆን ክትውስኖን ክትእውጆን ዝግባኣካ ኣይኮንካ። ንስኻ ኣነ ተዋህዶ እየ እንተበልካዮ ምስ ኣይኮንካ ንስኻ ካልእ ኢኻ፣ ተሃድሶ ኢኻ፣ ጴንጠ ኢኻ፣ ወዘተ ወዘተ ሕሉፍ ሓሊፎም እውን ነቲ ዝተወለድካሉ ዜግነት ከይዘረፈ ወያነ ኢኻ ክብልካ ይጅምሩ። እዚስ ንምንታይ ረብሓ ኮን ይኸውን? ንድሕነት ዶ ንጥፍኣት ንሞት? ንሓድነት ዶ ወይስ ንምፍልላይ ንህወት ድዩ ንሞት? ነቲ እግዚኣብሔር ዝሃበኒ ነፃ ምርጫ መሪፀት ዝኾነ ይኹን እምነት ከምልኽ ኣነዚ እንተይለ ብኡ ክኸይድ ዝግብኦ እምበር ኣይኮንካን ከምቲ ኢኻ ኢሎም ምውዛዕ ወይ ምምዳብ ካበይ ዝመፀ እዩ? ንምንታይ ዕላማ ኸ እዩ? እምበር እምነት ብምጭዳር ብምፍካር ብኣነነት እትነብሮ ዘይኮነስ ነቲ ብእግዚኣብሔር
ብኣገልገልቱን ዝነገረካ ቃል ኣምላኽ ሰሚዕኻ ኣብ ግብሪ ከተውዕል ከለኻ ክትገብሮ ከለኻ እምበር ምስምዑ ጥራይ እውን ኣማኒ ኣይገብረካን እዩ። ከምቲ ኣብ ወንጌል ማቴዎስ ምዕራፍ 7 ካብ ፍቕድ 24 27 ደሎ ተርኢናዮ ነዚ ነገረይ ሰሚዑ ዝገብሮ ኩሉ ቤቱ ኣብ ከውሒ ዝሰርሐ ብልሂ ልባም ሰብኣይ ይመስል ብ ነዘን ዝነገራና ዘለዋ ሰሚዕና ኣብ ግብሪ እንተዘይውዒልና የን ኣነ ክርስትያን ኣነ ተዋህደ እዩ ምባል ዋጋ ከምዘይብሉ እዩ ዝነገረና ዘሎ። ሰሚዑ ዘይገብር ኣብ እምነት ኣለኹ ክብል ኣይክእል እዩ። እምነት ሰሚዕኻ ምግባር ባዕልኻ መሪፅካ ነቲ ዝኣመንካሉ ኣብ ግብሪ ከተውዕሉ ከለኻ ማለት እዩ። ናይ ቤተ ክርስትያን ሓላፍነት ከዓ ነዚ ምርጫ ብእግዚኣብሄር ዝተዋሃበና ብክርስቶስ ዝተነግረና ምርጫ ህይወት፣ ምርጫ ሰላም፣ ምርጫ ፍቕሪ፣ ምርጫ ድሕነት ክንመርፅ መመሪሳ ከተዘኻኽረና እቲ ኣካሉ ዝኾነ ቤተ ክርስትያን ነዚ ኣዋጅ እዚ ክትእውጀልና እያ መመሪሳ ትሐድሰልና። እዚ መንገዲ ድሕነት፣ እዚ እዩ መንገዲ ህይወት፣ እዚ እዩ ደንበ ሓድነት፣ እዚ እዩ ደንበ ፍቕሪ ክትብለና ሓላፍነታ እዩ። ንሕና ግን ዝጠቕመና ምዃኑ ክንመርፅ ነቲ ዝተነገረና ኣስተንቲና ኣስተውዒልና ተረዲእና ምርጫ እሞ ክንመርፅ ኣብ ግብሪ ከዓ ክነውዕሎ ናይ ነብሲ ወከፍ ኣማኒ ሓላፍነት እዩ። ኢየሱስ ከዓ መንገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብዚ ናብ ኣቦ ዝመፅእ የልቦን ኢልና መንገድን ሓቅን ህይወትን ኣነ እየ ብዘይ በኣይ ዋላ ሓደ ናብ ኣቦ ክመፅእ ዝኽእል የልቦን። ኣብ ወንጌል ዮሃንስ ምዕራፍ 14 ፍቕዲ 6 ኣብ ወንጌል ዮሃንስ ምዕራፍ 10 ድማ እቲ ሓቀኛ ደንባ ኣባጊዕ ኣነ እየ፣ እቲ ሓቀኛ ጓሳ ኣነ እየ፣ ህይወቱ በጃ ኣባጊዑ ዝሕልፍ ጓሳ ኣነ እየ፣ እተን ኣባጊዐ ድምፀ ይሰምዓ የለልያ ይስዕብሃኒ ከዓ ሪኹም ይሰምዓ ነቲ ድምፂ ምሰለለዩ ከዓ ይስዕባ ግብሪ ኣለዎ ይሰምዓ ናይ ዘይጓስአን ካብኡ ከዓ እንታይ ይኮና ግብሪ ስጉምቲ ይወስዳ ካብኡ ከዓ ይገልባ የልግሳ ይብለና። እምበር እዚኣ እያ ቤተክርስትያን ነዚአን እያ ተነግረና እተድሕነኩም ደንበ ናብ ደንበ ድሕነት እትወስደኩም ኣፍ ደገ መንገዲ ናብ ደንበ ድሕነት እተእትወኩም ኣፍ ደገ እዚኣ እያ ተሓቀኛ ናብቲ ህይወት ዝኾነ ኣምላኽኩም እተብፅሕ መንገዲ ጎደና እዚኣ እያ ኢላ ክትነግር እዩ ተሓላፍነታ መፀዋዕታ እዚ እዩ። ኣብታ ደንበቲኣ ምስ በፅሓኹም ዕረፍት ኣሎ፣ ፅሩይ ማያ ኣሎ፣ ልሙዕ ሳዕሪ ኣሎ፣ በጃ ዝሓልፍ ሓያል ጓሳ ኣሎ፣ ተኽላን ወኻርያን ክረኽበካ ዘይኽእል ፅኑዕ ሓፁር ዘለዎ ሕያዋይ ጓሳ ኣሎ። እንታይ ግን ተድልዮ? ድምፁ ሰሚዕኻ ናብኡ ምስዓብ ተድሊ። እዚኣ ንሃና ምርጫ እያ ማለት እዩ። ኣፈላላይ ዘይብላ እዚ ፅራኣዊ እዩ፣ እዚ ባየ ባርያ እዩ፣ እዚ ጭዋ እዩ ዘይብላ ንኩሉ ተሓቁፍ ሕያወይቲ ደንበ ንኩሉ ዝኸውን ዝኣክል ሽሻይ ዘለዋ ልምዕቲ ደንበ ኩሉ ብሓባር ዝጓሰየላ ዋላ ሓደ ዝጓነየላ ዘይብላ ናይ ማዕርነት ደንበ ደንበ ክርስቶስ ንኩሉ ነፃነት ዝደሊ ዕረፍቲ ዝደሊ ዘለኣለማዊ ዕረፍቲ ዝደሊ ዘፅልለላ ቅሳነት ዝደሊ ዝፅጋዓላ ህይወት ዝደሊ ዝላገበላ ዝኣትዋ ደንበ ኩሉ ዝኣትዋ ደንበ ሰማያዊ እምበር ምድራዊ ርስቲ ዘይኮነት ደንበ ክርስቶስ ቤተ ክርስትያን ሎሚ ግን እዚ ኣብ ደንበ ቤተ ክርስትያንና ዝንገር ዘሎ በቶም ኣምባሳደር ናይ ክርስቶስ
ዝበሃሉ ዘይኮነስ ብኻልኦት ኣምባሳደራት ካልእ ዕላማ ንመንግስቲ ኣምላኽን ዕረፍትን ንሰላምን ንቕሳነትን ንፍቕርን ስኒትን ዘይኮነስ ካልእ ዝስበኸላ እኳ ደኣ ደቃን ደቂ ደቃን ዝስጎጉላ ዝባረሩላ ኣስማት እናጠመቕካ ካልእ ስም ካብ ቤት ኣምላኽ ከይጥመቑ ከይንስሑ ከይቆርቡ ዝእገዱላ እዚ ዕላማ ቤተክርስትያን ኣይኮነን። ኣመይኑ ተነሲሑ ክጥማ ክቆርብ ኢሉ ንዝመፀካስ ንዓሕራይ ኢልካ ምዒድካ ምሂርካን ተቕርቦን ተጠምቆን እምበር ኣጥምቕ ኣይግባኣካን እዩ ክትቆርብ ኣይግባኣካን እዩ ክትንስሕ ኣይግባኣካን እዩ ትብል እዚ ናይ ካልኦት ኣምባሳደራት መልእኽቲ እዩ። ምእካብ ዘይኮነስ ምብታን ዝሓዳራ ኮይና ምክንያቱ ኣምባሳደራት እቶም ልኡኻት ካልኦት ኮይኖም ፍቕሪ ዘይኮነ ፅልኢ ዝስብኸላ ከመይ ዝመሰሉ ጉዳማት ፍጥረት ከመይ ዝመሰሉ ጉዳማት ፍጥረት እሞ ከዓ ክርስትያን ኢና ኢሎም ከዓ ክነግሩና ዘይሓፍሩ እታ ንሕድሕዳ ዝተፈላለየት ቤት ወይ መንግስቲ ኣይትቐውምን እያ ዝበልናያ ሎሚ ንርአ እያ። እቲ ስራሕ ሰይጣን ናይ ሎሚ ናይ ፈለማ ኣይኮነን ንደቂ ቤተክርስትያንን ንቤተክርስትያንን ክትፃባእ ብውሽጥን ብደገን ፈተንኡ ኣቋሪፁ ኣይፈልጥን እዩ። ኣብ ኣዳምን ሄዋንን ጀሚሩ በበይኖም ከለዉ ነቲ ትእዛዝ እግዚኣብሄር በቲ ንሱ ዝደለዮ ገይሩ ኣቀነባቢሩ ዘስምዐ ኣየፍቅረኩምን እዩ ከምኡ ትኮኑ ይደልየኩምን እዩ ኢሉ ሓሶት ኣስኒቑ መንገዲ ጥፍኣት ዝመርሐ ሰይጣን ሎሚ እውን ዝሰርሕ ኣሎ። እዚኦም ዓይናትኩምን እዮም እዚኦም ከማኸም ኣይኮኑን እሞኸ መሃርዎም መዓድዎም ኣርእይዎም ኣብ ክንዲ ዝበሃል ዳይዳ ስጎግዎም ስጎግዎም ዝብል ድምፂ ክትሰምዐ ከለኻ ናይ ምፍልላይ ተንኮል ምዃኑ ዘይምልላይና የውሃነትና እዩ። ኣቦታት ቤተ ክርስትያን ብሰርሒ ሰይጣን ስለ ዝተፈላለዩ እቲ ታሪክ ከም ዝነገረና ኣብ ክልተ ኣብ ሰለስተ ኣብ ኣርባዕተ እናበለት እናተመቓቐለት ከም ዝመፀት ታሪክ ይነገረና። ኣመንቲ ክርስቶስ ኢና ኣብ ዝብሉ ደንበታት ሕጂውን ሎሚ ኣብዚ ዘለናያ ዘመን ክትርኢ ከለኻ ቅድሚ ናብዛ ታሽሙ ምምፀይ ብዝረኣኽዎሲ ኣብ 214 ናይ ሎሚ 6 ዓመት ኣቢሉ ማለት እዩ ክሳብ 40,000 ዝኣኽሉ ማሕበራት ናይ ክርስቶስ ኢና ዝብሉ እናተፈንጨሉ ሓንቲ ዝነበረት ክልተ ክልተ ዝነበረት 4 እናኾኑ ክሳብ 40,000 እዚ ስራሕ መንፈስ ቅዱስ ኣይኮነን። ንሕድሕዳ እትመቓቐል እትፈላለ እትፈናጨል ቤት መንግስቲ ክትቀውም ኣይትኽእል ኢና። ኣብ ንግስነት ክርስቶስ ደው ክንብል ኣይከኣልን እዩ። ኣብዛ ቤተ ክርስትያንና ጥራይ እንተርኢና እውን ኣብቲ ፈለማ ቆነና ቤተ ክርስትያን ኣፍሪስኩም ዝብሉን እንብልን ኣይፋሉን ኣይፈረሰን መንግስትና ዝበሎ ምስ ሃገርና ምስ ህዝብና ዝብሉ ከዓ ቀነና ቤተክርስትያን ተጣሒሱ እናሃለዎ እናርኣዩ ፀማም እዝኒ ፀማም ዓይኒ ዕውር ዓይኒ ዝሃቡ ኣብ ክልተ ተመቒልና ነቶም ዝሃንደስዎ ሰብ ኣጀንዳ ነቶም ቀነና ተጣሒሱ ዝበሉ ምምላኽ ምእዛዝ እውን ምምላኽ ስለ ዝኣበዩ ካልእ ሸርሕታት ፀለመ ዘወንጅል ክምህዝሎም ነይርዎም። ንሱ ከዓ እንታይ ነይሩ መጥቃዕቲ ተሃንዲሱ ነዚ ተግብርቲ ከዓ ተመልሚሎምሉ ፀረ ሃገር ወያኔ ተባሂሉ ክንደይ ተነጊርና። እዚ ብግዜኡ ሓሊፉ ኣብ ዝቀረበ እዋን
ናይ ኣቦና ቅዱስ ፓትርያርክ ኣቡነ ኣንጦኒዮስ ቃል ምስ ወፀ ቪድዮ ዝተሰነየ ነቲ ተሃድሶን ጴንጠን ገለ ዝብል ኣምር ናይ ዘይፈልጥዎ ትሕዝቱ ሃንደስቱን ባህልቱን ጀነራላትን ኮሎኔላትን ምዃኖም ዝፈለጡ ድማ ብግርህነቶም ግድኡ ነይሮም ኮይኖም ዓገብ ንዝበሉ ድማ ነቶም ኣብኡለና ምስኦም ኣለና ዝብሉ እውን ኣብ ክልተ ተፈንጭሎም ማለት እዩ። ሰለስተ ደንበ ኮይንና ክዕበት ዘይከኣል ምስ ኮነ እዮም ነዚ ነገር እዚ ኣቦና እምበኣር ብግፍዒ እዮም ወሊዶም ዘለዉ ዘይከሓድኦም ክሓደ ዝበሃሉ ዘለዉ ምስተባሃለ ክልተ ተፈንጭሎም። ሎሚ መቸም ኣብ 4 ብ 5 በፂሕና ከም ዘለና ክረአ ይከኣል እዩ። ሳዕብዮኑን ምንጩን እዚ ምፍልላይ እዚ ግን ክንሪኦ ክንክእል ኣለና። ሳዕብዮኑ ኣብ ሃገርና፣ ሳዕብዮኑ ኣብ ቤተክርስትያንና። ቤተክርስትያን ናይ ውሽጢን ናይ ደገን ተፃባእቲ ከጋጥምዋ ናይ ፈለማ ኣይኮነን። ሎሚ ንናይ ቤተክርስትያንና ፍሉይ ዝገብሮ እንተልዩ ግን ካብቲ ቦታትና ዝጥቀምሉ ዝነበሩ ኣገባብ ናይ ፍልሊ ምፍታሕ ንሱ ስለዝተሓረመና እዩ። ከይትእከብ ከይትዋሳእ ከይትዛረብ እዚ ነውሪ እዩ ኮይኑ ምስኦም ከይትራኸቡ ከይተተንፍሱ ነቲ ጉጉይ ትብሎ ዘለካ ሰብ ከተእምኖ ወይ ክእምነካ ከንዲ ትቀርቦ ሲ ከይትዛረብዎም። ምክንያቱ ዝተሃንደሰ ዕላማ ካሊእ እምበር ፍልሊ ኣለካ ኮይኑ ይኮነን ፍልሊ ካክፍታሕ ኣይድለን እዩ ዘሎ። ንሰባት እናመረፅካ ኣቦታት መምህራን ናይ ቤተክርስትያን መጥቃዕቲ ተሃንዲስሎም ፀለመና ፀለምካ ናይ ሓሶት ክስ እናኸሰስካ ግደ ማእሰርትን ስደትን ከም ዝኾኑ ተገይሩ ገለ ተወዲቦም ገለ ብገርህነቶም ገሊኦም ድማ ከይፈለጡ ዝስዕብዎ ማሕበራት ኣባላት ረኺቡ መብዛሕትኡ ህዝብና እውን ብሃገርካን ብእምነትካን ክትብሎም ከለካ ከየኳ ማሰዕ ነቲ ሓሳብ ሆ ዝብል በዚሑ። እቲ ዕላማ ግና ናይ እምነት ወይ ናይ ሃገር ጉዳይ ዓጢጥዎም ዘይኮነስ ካልእ ምዃኑ ሎሚ ተጋሂድልና ማለት እዩ። ርግፀኛ እየ ንብዙሓት እዚ ነገር እዚ ሎሚ ተኸሲቱ ከም ዘሎ መወዳእቱ እኳ እንታይ ከም ዝኾነ እግዚኣብሔር ዝፈልጦ እምበር ሎምስ ቤተክርስትያን ነብሮም ዓገብ ከይትብሎም ምእንቲ ኣፋ ክዓፅውዋ ዝመሃዝዎ ቀዳማይ ኣጀንዳ ምንባር እዩ። ዋላ ነታ ምስ መንግስትና ዝበለት እውን ብሰላም ከይነብሩ ምእንቲ ተማውኡ ዘለዉ ኣብ መንጎኦ ምፍልላይ እናፈጠርካ ዕም ክብል ዝጀመረ ፀለመ ጥቅን እታ ስም ሓንቲ እታ መስርሕ ተመሳሳሊ እያ። ሎሚ በዚ ምክንያት ዝፈሪሖም ርዒዶም ኣብ ዘለውዎ ክቆሙ እኳ ዘይከኣሉ ይመስላና እያን ዝበልዎ ንሓት ቤተክርስትያናት ክፅግዕዎን ጀሚሮም። ሓንቲ ካበን ከዓ ናይ ኢትዮጵያ ቤተክርስትያን ኮይና ንረኽባ ክደግሞ የ ከምቲ ቀዲምና ዝረኣናዮ ስራሕ ቤተክርስትያን እንታይ እዩ? ኣንፃር ኩሉ እከይን ኩናትን ሕሰምን ደው ክዝብል ኣይፋልኩምን። ንጉስና ንጉስ ሰላም እዩ። ንጉስና ንጉስ ፍትሒ እዩ። ንጉስና ንጉስ ፍቅሪ እዩ። ንጉስና ንጉስ ሰላም ኣምላኽ ህይወት እዩ። ነዚ ናይ ፍቅሪ ናይ ሰላም ናይ ሓቂ ናይ ፍትሒ ናይ ሓድነት ቤት እያ ቤተክርስትያን። ንጉፍዓት እትጣበቕ ዝኾነ ይኹን ዓልየቱ ብዘይገድስ እታ ደንበ ኩሉ ዝሓቆፈት ደንበ እያ ደንበ ክርስትና። ዝኾነ ይኹን ዓልየት ወይ ናይ ትማሊ ታሪኹ እንታይ ነይሩ ብዘይገድስ ግፍዒ ክበፅሖ ከሎ እዚኣ ግፍዒ እያ። ገፊዑ እንተነይሩ ድማ ይቕረታ በል ዝገፋዕካዮ ጌጋ እዩ ነይሩ ይቕረታ ሕተት ወራሪ ባዕሊ ክመፅእ እንከሎ ኣማራፂ ስለ ዘይብላ ምክንያቱ ነቲ ዝመፅእ ዘሎ ዓገብ ኢላ ከተስምዑ ስለ ዘይትኽእል እዚኣ በዚ ጥራይ ኣብ ኩናት ደው ትብል ቤተክርስትያን። እዚ ሎሚ
ኣብ ጎረቤትና ሃገር ኢትዮጵያን ኣብ ሃገርና እውን ንሕና ህወት ሓድናን ሓድናን ዝፈሰሉ ዘሎ ኩናት ንምንታይ ዕላማ ምዃኑ ከነስተውዕሎ ይግበኣና፣ ክንኩንኖ ድማ ይግበኣና። በዚ ጋጣሚ ሲ እዚ ቀደም ናይ ኣቦታት ደርፊ ሓደ ደርፊ ትዝ ኢልኒ እንታይ ይብሉ ነይሮም፣ ወይዛ ጉማየ መፅያ ኢሎምማ ብለይቶ ከም ቀደማየ ቤተክርስትያን ኢትዮጵያ ከም ቤተክርስትያን ከም ኣመንቲ ኩናት ቀዳሞት ኣቦታቶምን መራሕቶምን ዝገበርዎ ብልዕሊ ኤርትራን ኤርትራውያንን ደው ከብሉ ዝኽእሉ ነይሮም እንተዝኾኑ ኣብዚ ሕጂ ዘለናዮ ምፍልላ ኣይ ተበፅሐን ነይሩ ዝብል እምነት ኣለኒ። ሎሚ ንሪኦ ዘለና ድማ እንሰምዖ ዘለና ድማ ምድራዊ ግዝኣት ከስፋሕፍዑ እምበር ሰማያዊ ርስቲ ሰቢኽካ ንሰብ ብእምነት ኣብ ሓደ ምፅኢኻ ብፍቕርን ብስኒትን ክነብር ዝብል ሓሲቦሞ ይፈልጡን ገይሮሞ ይፈልጡን ሕጂ እውን ኣብውፍቲ ጎደናቲ ይጓዓዙ ከም ዘለዉ ኢና ንሪኦም። ብስም እምነት ምድራዊ ርስቲ ከስፋሕፍዑ እዮም ወትሩ ዝፅዕቱ ነይሮም፣ ሕጂ እውን ንዑ እዮም ዝደግምዎ ዘለዉ። ኣመንቲ ኢና ዝብሉ ኣኽረርቲ ዝበሃሉ ከይተረፈ ኣመኸርቲ ናይ እቲ ኣብ ስልጣን ዘሎ ኮይኖም ሕጂ እውን ዶብና ቀይሕ ባሕሪ እዩ እዮም ዝብሉ ዘለዉ። እግዚኣብሔር ይሕሊፍዋ ይሃበና እምበር ገና እቲ መከራና ክውዳእ ይደልይዎ የለዎን። እቲ እምነት ምንጩ እኳ ኣብኣና እንተኾነ ናብኦም ዝበፅሐ ብኣና እኳ እንተኾነ ከይሓፈሩ ግን ንሳቶም ከም መከፋፈልቲ ናይ እምነት ኮይኖም ክምክሑ ንሰምዖም ኣለና። ህዝቢ ብሰላም ብፍቅሪ ናተይ ዝብሎ ሒዙ ብሰናይ ጉርብትና ከነብር ከም ክርስትያን ክንዲ ዝምዕዱን ዝምህሩን ሕጂ እውን ብሓይሊ ኩናትን ህውከትን ጥራይ ምድራዊ ስልጣን ከስፋሕፍዑ ቤተክርስትያን ዝኣክል ደረጃ እዩ ዝብል ዘለኹ። ናይ ግለሰባት ኣይኮንኩን ዝዛረብ ዘለኹ፣ ካብቲ ናይ ቀደም ሕልሙ ከም ዘይወፁ ኢና ንርኢ ዘለና። ምክንያቱ ብፍቅሪ ብሰናይ ጉርምትና እንተሊኻ እቲ ናተይ ዝብሎ ንጎረቤተይ ክህቦ ኣይበቀሉን እየ። ብፍቅሪ እንተሊ ከዓ ካብ ጎረቤተይ ዘሎ ከምዘይስእኖ ይኣምን። ብዓመፅ ክኸዶ ከለኮ ግን ከምዘይሂበኒ፣ ብዓመፅ ተመፂኒ እውን ከምዘይሂቦ ፍሉጥ እዩ። ባህረ ሰብ እዚ ካብቶም ስጋውያን መራሕቲ ዘይፍለ ዶምና ቀይሕ ባሕሪ እዩ ክብሉ ከዓ ይስምዑ። ኣብ ክንዲ ምስቲ ዘለኣለማዊ ኣምላኽ ኢና ዝብሉ ምስ ሰራዊትና ኢሎም ኣብ ኣዳራሽ ኣብ ኣደባባይ ክሰብኩ ከለዉ እዚኦም ክጠፍኡ ኣለዎም ኢሎም ክውስኑ ከለዉ እዚኣ ናይ ክርስቶስ ኣይኮነትን፣ እዚኣ ናይ ክርስቶስ ኣይኮነትን። እቲ ከትሕዞ ምዃኑ ዝፈልጦ ዝነበረ ይሁዳ ክሳዕ መጨረሽታ መዓልቲ ካብኡ ከይተፈለየ ክኸይድ ዝገበረ ኣምላኽ ጥፋኺ ኣይበሎን። ንዘይበደሎም ህዝቢ እንተኮይኖም ነቶም ውሕዳት ገበነኛታት ዝብልዎም ብክስን ብሕግን ክረኽብዎም እኳ ዝኽእሉ እንተነበሩ ኩናትን ህውከትን ደአውጅ ዘይነበሮም ክነሱ ንቤተ ክርስትያን ሒዞምማ ናብኡ ካኣትዉ ግን ኣብየት ዓጋ ትሕልሚ ካል ምዃኑ ክንፈልጦ ይግበኣልና። እቶም ናይ ዘመንና ሓደሽቲ እምነታት ዘለዉ ድማ ነቢያት ኢና ሃዋርያት ኢና ዝብሉ ሓሰውቲ እግዚኣብሔር ናብ ኩናት ክዱ ኢሉኣውጁ እሞ በዓል እከል ክተሓዚኦም ተራእኒ መንፈስ ኣምላኽ ነጊርኒ ዝብሉ ዓመፅቲ ካብ ድኻታት እናመንዝዑ ክህብጥሙ ናይ ሓሶት ትንቢት ዝዛረቡ ከነስተውዕለሎም ይግባሃናዩ ከነስተውዕለሎ ይግባሃናዩ። ኣምላኽና ኣምላኽ ሓሶት ኣይኮነን። ኣምላኽና ብትንቢት ብሓሶት ትንቢት እከለን እከለን ክተሓዚኦም ኢሉ ዝነግር ኣምላኽ ኣይኮነን። ስለዚ ዝኸበርካ ህዝቢ እግዚኣብሔር ኣብ ቂምን ቅሕንትን ሕነ ምፍዳይን ከይንህሉ ክንጥንቀቕ ይግባሃልና። ኣብ ቂምን ቅርሕንትን
حين مفدين كينهلو عمل على حزب إرتراز ورداء قفعنا درعن عمزن أبو كزيه نايدوب كينات نايباد مي ما عليا يقولون قل سمنة الزروي وزعطد مو أي تتبرو أملاخ هاي عشان يويب لأن هاري باولوس قالت يا معراف شبجيش تفقدي شوعاته سب نتوز الزروي وزعطد نعنا أملاخنا خنزر أزازنها سرناي سناي فقري سنيد محرد يغريت أمبر قال أي كنا ما نياتو نايت الزراء خيو فريق خاتركب نعنا زخ حزنها أملاخ نمبر سبا يكنا أو أنت اللي ناين أبي مسو مستزخ حس أملاخ مستززننا أملاخ مستحنا زفد أملاخ أنت اللي نا يزو يزخونا لنا وشتنا زت عملنا دما نايدق حسم مس أملاخ كوينا زسقرنا يو كل شقرات قفعن كاب سبات نذكره نستوعل اغزابير املاخ زساقرن عبيتي عقبات عبيتي شقرات كنستوعل يقبالنا كاب املاخ مستفلنا قنا زوردنا زلو مكرا زوردنا زلو طفعت نقباري مرداء يزخون حزم انت كل قانوت زي كوني اتزحزن مثل العين كان عامل نحر حدنا زولي اتزطفى انها الزترا ناب وحدات سبات اطابعنا كان ملكتنا خيرينا زبزح حقن نام نفس وكفنا اذا ملكته زلو انا يا ابصر انقرح انت ننبر الله خنبل مخاو خنوص لهم اغزابير يدلينا نحل حدا زت فلاليت بيت هاي تقومني مو أمسي إن نازلنا ننحل حدنا بس السعتن بقيمن بزلن بغرحنتن تفلالي ناس لزغنا هنا يتم ما أغلنا قوي نمشي زبل نازلون إذا مثل لاي نازي نقفعو نقفعو ينبرس نازلون تلاي كان والحنت مستير يبلون والحنت مستير يبلون مستم زموتون زساقين زلو هزب تقرأي نتخينا هات عقب كي نبن اتينا اي قدم قسلي صليه نازكرو حرا يكون وخن النبن زتزاز املاخا يكون زفقان املاخا يكون بتخرستيان كي ترفة نزي ختباروخون كلا نزي ختفقدون كلا امنتينا نبياتينا زبهار وحمهان زبقون نفلت نرأينا يزبلو كي ترفة نزي خبلو خلو صليلي هاتري عجب يا يكونن نين زي أبي يكونن زي بل هو من ويانا زبها الزربة كابل عخب هزبي اتراخ وص هاي قباني حكا اخنا استوعي لزي قبانا كو بل هو ممكن بهالك لنا كوني اترام من بلوم زلنا لما عم بابا يكون مخعولنا تتفلي هوت تتفلي من اسي تتفلي من اسي هلاكو هلوكو ما هم يقدرون يمكردون أطرحن قه نريه نقرفه أو تنحلنا كابزق مزي كن وقت يقبلنا مفداي حني ناتي إمه نحنا ون حما أنا زر غين هلو إمه خين في الدير إذا زبها الزلو تخينات آتينا يو نبرتو من تاشي مو مني وريسنا أنت الآن غير علينا خينا تايق خننا نتوم ذاتري وقاسي كونهم نتم زتري وقع ايكونوم حجون ياكل كنبل يقبعنا نام نفسنا كنمل لس يقبعنا قال خبدها اي باسكا كم زبلو زما بوتاتنا اتي نعنا زغت لنا نزت فانا نزلو او وشتنا زلو قبل علينا زلو نهنا مخ... منقصنا مخان نافلتنا يوس
قال من قدنا ناني نوش تنان تأمد عجب كن بلوز قبعنا هوش تنازر لو مسرحي نحنا لقام كم زي بالله فرس نخيف زلنا بزي حقي ناي هاجر أقول ناي بيت خريستيان نخيف زلنا إذي من اتفاقات قدناي إذي ناي اتفاقات قدناي مأسار مقتال معصاو مجوايا بيكم زلنا وسراتنا زي نفلت زلنا هزبس نخالوت بديلو من عائلنا بقيم كنا برنتوينا ندندس كوينا تراينا نترف نبدلا زلنا نفسنا بعدنا يا كبانا يدي جنبنا زلنا إزي أبير كحسننا إزي أبير دو كبلنا كم من قستي خم هاجر كم بيت غرسيان فوق منا أنت لا وين حجون ناوو مسن نقوم ناوو مسن منلس رايد أمبر كأول حقنا خن قبرنا كم زي بلنا تمهدنا نكون تسفى قبر لمون بقيمن بقرح انتن قدنا تفاعت كين هلو نابتن بيتا كنتنا انت تمليسه هن عطاكور كبل الله زد اللي مالت بيتا خرسيان ايتيوبيا مدرا ورستن بل سمع ورستي تصبغ يلان ابا امتقع مالت ساعبين وحجي نعانا نبيتا خرسيان نهاجر انتفاعت بمن هذا المسبح وانجيل زي كده سقاوي ربحة زتموتنا مهلاهم كنا استوعب لي قبعة الناي حد الناتنا خن عقب مفل العياتنا كنا علي إذا زفل علي النازل له حالي تانكو خن فلتو نهزبنا بقمن بقلن كي نبر بعلنا حنا خن فدينا نابل خي كي هوتت مفداي حنا نأجزي أبهر أملاخي نحنا عزب قبر ووز تبهرنا تراي نقبر اتخالي نجزي أبهر نقدفر وزبل تمرتخن مهر نجزي أبهر لومي نبيه تخنا تيدينا أبوتاتنا نحواتنا أسيرنا التاريخنا انت دارينا يو سبسلت عن درق خي ترفو نتعز قدفنا هزبينا حواتنا نحاتنا أبوتاتنا نقل كساب حجي أبيت ما أسرتي يبلي اللو أب بيتك زلو تومي قديف كذا أب قدام زلو أب العزب قال عملا خلنا النال أمو خي نخن دزا أكل عمتات بزي فردي بيت خرستيان نزل لو كتب له الله يقباني لومي زي أبير عملاخ يحلفوا بنا خلو كمتي حسم رقامسي ما عرق بركم كم سنة أرقي ما عرق بركم كم سنة أرقي زبل كله تزارب خينو كبا جمير كامرة تحج خزارب كزارب كزارب انبر كسمع زبل زيت سأنا اللؤوان خينو سأل لازم عبراوي مرخبتات دماء عشنة حسم ويكفو حسابات نايدة كسابات نلا على زقن فللو مغنياتو تساتير ناسق نبل زنبر نالومي تزارة بموت فنو تزارة بموت فنو عقب زبل زي بلو لقام زي بلو كندي عشنة تزرق حالو معالت معالتي نايدة ملبامات آليت دمسي حاسيسو بعبي دما دمسك زي آليه سبع سينو كندلومي مزمور أي بزحن كندلومي سبكة أي بزحن قل ويك تركز زبل سب أب قدام كين كاتر أي بوعوع سبكة مزمور هو ختم الدوع لما زن الصحي اللي زقرب يلي مسحبوبات سبختن زمرتن تراي حداش مزمور وزي الله ناتبه لي مر بخازي خير ما قد خازي قنع ما بتخرستيان زي أنت غينا هاي فالكو من هاي كونتن أبدا أبكن دا وشتي آتيو أغديو تنسيحهم قريب زوز هزبا كرستيان لومي
ኣብ ቀፅር ቤተ ክርስትያን ኮይኑ ሽምዓ ወሊዑ ጥዋፍ ኣብሪሁ ዘሚሩ ዘሊሉ ጥራይ ዝኸይድ ማእለያ ዘይብሉ ኮይኑ ድምፂ እቲ ሓቀኛ ቤተ ክርስትያን ከነለሊሎም ይግባአና። ተነስሑ፣ ቁረቡ። ምክንያቱ ስጋይተ ዘይበላዕኹም ደመይተ ዘይሰተኹም ከቶ መንግስቲ ኣምላኽ ኣይትወርሱን እዮም። መዝሙር ተዘይሰማዕኹም ኣይበለን፣ መዝሙር ተዘይደረስኩም ኣይበለናን። ስጋይ እንተዘይበላዕኹም ደመይ እንተዘይሰተኹም፣ ስጋ ወልደ እግዚኣብሔር ተዘይበሊዕኹም ደም ወልደ እግዚኣብሔር ተዘይሰጢኹም መንግስቲ ኣምላኽ ኣይትኣትውን እዮም፣ ብፍፅም ኣይከውን። ሎም ግን ዝበዝሕ ህዝበ ክርስትያን ኣብ መዝሙር ኣብ ግዳም ስብከት ሰሚዕኻ ክጥዕም ዝነበረ ኢልካ ምኻድ እያ። እዚኣ ህይወት ክርስትና ኣይኮነትን፣ ህይወት ክርስትና ኣይኮነትን። ባዕሎም መምህራን ኢና ብዝብሉ ሰባት ተሸይሞም ሎሚ ንመምህራን ዝኾኑ ኣቦታት ቤተ ክርስትያን ዝውንጅሉን ብሓሶት ዝኸሱም መለለይ ናይ በዓል እከለ እዚዩ፣ መለለይ ናይ በዓል እከለ እዚዩ ጥራይ ኢሎም ክሰብኩ ዝውዕሉ ማእለይ ያብሎምን። ቤተ ክርስትያን ግን ከምኡ ይኮነትን። ቤተ ክርስትያን ሓቀኛ ኣብ ደገ እዚዩ፣ መንገዲ ህወት እዚዩ፣ መንገዲ ድሕነት እዚዩ፣ መንገዲ ፍቅሪ እዚዩ፣ መንገዲ ስኒት እዚዩ ኢላ ትምህር እሞ ነቲ ካብኡ ወፃ ዝኾነ ሰብ ባዕሉ ናቱ ምስ ፈለጠ ነቲ ዘይናቱ ከለልዮ ፀገም የብሉ። ነቲ ዘጋገይ ሓውካ ምሂርካ ገሲፅካ ምዒድካ ተምፆ እምበር ስጎጎ ትብል ቤተ ክርስትያን ኣይኮነትን። ብሓሶትን ብፀለመን ዋላ ነቲ ኣማኒ ናተይ ኣነ ኣማኒ እናበሎም ከሎ ኣይኮንካን ኢልካ እትፍርጀሉ ናይ ቤተ ክርስትያን ኣይኮነን። ካህን ንካህን ከሲሱ ካብ ኣገልግሎት ደው ኣቢልዎም እናሃለዎም ከሎ እቲ ሓደ ይቅድስ እቲ ሓደ ደው ይብል ሞቂም ከለካ ጉዳይካ ቤት ፍርዲ እናሃለዎ ደዳ እሞ ቅዱስ ቁርባን ክትወስድ ይግባእካ እዩ። እዚ ናይ ቤተክርስትያን ትምህርቲ ይኮነን። ክንካሰስከ ናይ እግዚኣብሔር ትምህርቲ ድዩ ኣይኮነን። ስለዚ ምፍልላይ ሕድሕድና ምክንያት ጥፍኣት ናይ ቤተክርስትያንና ናይ ሃገርና ንከይከውን ሕጂ እውን ኣለል ኢና ክንሓስብሉ ይግባአና እዩ። መጀመርያ ቤተክርስትያንና ሓደ ሃገርና ከነጥፍእ ምዃንና ከነስተውዕል ይግባአና እዩ። ኣብ ፅልን ኣብ ቅርሕንትን ከይህሉ እዚ ዝበሃል ዘሎ ግፍዕታት ኣብ ልዕሊ ትግራይ ኣብ ንብረቶምን ንፍፅሞ ከይንህሉ ከነስተውዕል ይግባአና እዩ። ሃገር ዝቀደመ በደል ኣብ ርእሴና ዝተፈፀመን ዘኪርና ንእግዚኣብሔር ይብናዮ ከለና ንሕና ሕጂ በዓልና ሕነ ክንፈዲ ግዜ ተረኺቡ ተልና ንፍዳይ ሕነና እግዚኣብሔር እዩ። ኣብዞም ሕጂ ግፍዒ ዝወርዶም ዘሎ ንፅሃን ኣለዎ ናብ እግዚኣብሔር ጠሪዖም ዘስምዑ ናይዚ ግፍዒ ዝተሰከምቲ ከይንኸውን ዓገብ ሓደራ ንዓና እውን ከምኡ እዩ። ኣምላኽና ዝርእዎ ዝበለና ሰናይ ነገር ጥራይ ንዝራ ናይ ትማሊ ተግባሮም ብዘየገድስ ግፍዒ ኣብ ልዕሊ ዝኾነ ይኹን ሰብ ክትወርድን ከላ ግፍዒ ኣብ ምባል ንሃና እዩ። ብሃገር ደረጃ እቲ ዘለናዮ ምፍንጫል ንዳሕረዋይ ግዜ ከመሓላለፈ እያ። ግን ካብቲ ብመራሕ ሃገርና ዝተነገረና ጀሚርና ሎሚ ንስኻ መርሓና ሎሚ ሓደ ኢና ዝፈላለየና የለን እወ ብዓይኒ እምነት ኣነ እውን ሓደ ኢና። እንተኾነ ግን ብሰናይ ጉርብትና በቲ ምድራዊ ዝኾነ ኣገባብ ናተይ ናትካ ተባሂልናዮ ዘለና ብፍቅሪ ብምልውዋህ ብምልግጋስ ክንነብር እምበር ነቲ ጠንቂ ክንደይ ጥፋኣት ዕሸላት ክንደይ በላሕቲ ዝኾነ ኩናት ክድገም ኣይፈቅድን ኣይፈቅድን። እሱ ከይኮነ ከሎ እንተዝኸውን ነይሩ ምናልባት ግን ሕጂ ነዚ ናተይ እዚ ናትካ ተባሂሉ ንዝተወሰነ ህዝቢ ብሓይሊ ምጭፍላቅ ማለት ነቲ ናይ 30 ዓመት ኩናት መሪር ንብሎ ናብ ዘይተደልየ ካልእ ካብኡ ዝነውሕ ኩናት ምእታ
ካብዚ ቤተ ክርስቲያን ኢትዮጵያ ትገብሮ ዘላ እትብሎ ዘላ ንዓና ከም ሓንቲ ኣብ ትሕቲኣ ዘላ ቤተ ክርስቲያንን ናይ ሓንቲ ክልል ከምተን በዕላቶም ዝብልዎን ማለት እዩ እምበር ከም ነፃ ቤተ ክርስቲያን ስለዘይ ትርእየና እቶም ናብኣ ንፅጋዕ ሰባት ከነስተውዕል ይግባኣና እንታይ ኢና ንገብር ዘለና ምስ ፍሕፋሕ ምድራዊ ርስቲ እምበር ሰማያዊ ርስቲ ሓሲቦም ኣይፈልጡን ሓንቲ ናይ ትምህርቲ ወንጌል መምሃሪት ኣብ ዝኾነት ክልል መስሪቶም ኣይፈልጡን ሎሙስ ይኣክል ከም እምነት ንሰማያዊ ርስቲ ንሰማያዊ ህወት ክሓስቡ ክምህሩ ንህዝቦም ብፍቕሪ ክሰብኩ ንፅውዖም ከም ጎረባብቲ ክልተ ህዝቢ ብፍቕሪ ንንበር ዝሓለፈ ኮይናትን መከራን ይኣክል ዝብል ኣብ ኣእምሮም ክስወጦም እግዚኣብሔር ኣምላኽ ይርዳ እዮም ኢትዮጵያ ዓባይ ሃገር ናይ እግዚኣብሔር ሃገር እናበልካ ዝንበር ፅውፅዋይ ይኣኽሎም እቲ ክነግሮም ደሊ ክፈልጥዎ ድማ ዘለዎም ናይ ትማሊ ታሪክ እዩ ደም ደቃ ካብ ምፍሳስ ኣቋሪፃ ዘይትፈልጥ ሃገር ምዃና ኣሚኖም ናብ እግዚኣብሔር ክምለሱ ሬሳ ህዝቦም ሬሳ ደቆም ካብ ጎደና ከልዕሉ ገንዘብ ከፍ ኢሎም ዝወስድሉ ዝነበሩ ግዜ ደርጊ ረሲዖም ሞ ሎሚ ናይ እግዚኣብሔር ሃገር እያ ቅድስቲ ሃገር እያ ክብሉና እንተኮይኖም ቅድስና ብምንታይ ልክዕዎ ኣለው ዘስደምም ዕፅምቲ መንእሰያት ደቀም እዩ ፈቐዶ ኤርትራ ጎቦታት ኤርትራ ሸፊንዎ ዘሎ ክዕምፁ ብሓይሊ ክጭፍልቁ ስለ ዝደለዩ ጥራይ ቤተ ክርስቲያን ከዓ ነዚ ባሪኻትሎም እያ ቤተ ክርስቲያን ነዚ ባሪኻትሎም እያ እዚ ሕጂ ትገብሮ ዘላ ሽዑ እውን ጌራቶ እያ ስለዚ በዛ ኣጋጣሚ እዚ ኣብ ውሽጢ ቤተ ክርስቲያን ዘለዎ ሕማቅ ናይ ስስዕቲ ኣምልኮ ጣዖት ደርብኦም ብስጋዊ ዘይኮነ ብመንፈሳዊ ዓይኒ ክሓስቡ መፀዋዕታ የቕርበሉ ንሕና ግን ከም ኤርትራውያን ከም ደቂ ቤተክርስትያን ነዚ ናይ ፅልኢ መንፈስ ካባና ክንርሕቁ ይግበኣና መጀመርያ ምና ንሕድሕድና ናብ ፍቕርን ስኒትን ክንመፅ ምክንያቱ ንሕድሕዳ ዝተፈላለየት ቤት ኣይትቀውምን እያ ምቋም ከይንስእን ከም ሃገር ከም ቤተክርስትያን ሎሚ እዚ ንሕሰበሉ ከባይ ዝተፈልየ ኣርኣያ ወይ ሓሳብ ንዘለዎ ከባይ ዝተፈልየ መንገዲ ዝተረድኦን ቤተክርስትያን ኮፍ ኢልና ቤተክርስትያን እንታይ እያ ትብለና መዛግብ መፅሓፍቲ ኣለና ምሁራት ኣለውና እንታይ እያ ትብለና ነቶም ካልኦት ድማ ዝመረፅዎ ምርጫ ብምምራፆም ከይጎዳእና ከይጎድኡና ብሰላም ክንነብረላ ንኽእል ሃገር እግዚኣብሔር ይብልና ካብ ቂምን ቅርሕንትን ሕነ ካብ ምፍዳይን ግን ክንርሐቕ ይግባአና እዩ ፈላይ ሕነ እግዚኣብሔር ምፍዳይ ሕነ ናተዩ እንተይለና እዚ ስራሕና ክንሰርሕ ከይንርከብ ንሕና ምስ እግዚኣብሔር ደው ክንብል እሞ ፍቕሩ በረኸቱ ምሕረቱ ረድኤቱ ጉስነቱ ክንወርስ እምበር ካብዚ ክንወፅእ ኣይደልየናን እዩ ቤተ ክርስትያን ምስ እግዚኣብሔር ኢና ኢላ ትእውጅ እምበር ቤተ ክርስትያን ምስ ምክልኻል ሓይሊ ሰራዊት እቲ ኣይትብልን በዚ ኣጋጣሚ እዚኣ ገለመ ትምህርተይ ክዓፁ ክፍትን ኣብ ታሪክ ናይ ቤተ ክርስትያን ግብፂ ቅዱስ ጴጥሮስ ሻውዓይ መበል 109 ፓትርያርክ ዝነበሩ ኣብቲ ዘመኖም ብናይ ሮማን ካቶሊክ ብዙሕ ፀቕጢ ነይርዎም ነዚ ንክብድሁ ከዓ ናይ ትምህርቲ ምስፍሕፍሕን ብዙሕ መደባትን ሒዞም ይጓዓዙ ዝነበሩሉ እዋን ናይ ራሽያ ሰበስልጣን ውልኡኻት ሰዲዶምሎም ፅላል ክንኮነካ ሓገዝ ክንገብረልካ ኢሎም ሓቲቶም ሞም እሞ ነቶም ልኡኻት እቶም ኣቦ እንታይ ኢሎም ሓቲቶም ሞም እቲ ንጉስኩምዚ ዘለኣለማዊ ድዩ ኣይመውትን ድዩ ኢሎም ሓቲቶም ሞም እቶም ልኡኻት ከዓ ኣይፋልን ንጉስናስ ከም ኩሉ ሰብ ይመውት እዩ ምዋት እዩ ምስ በልዎ ምስም ድማ እንታይ ኢሎም
نحن هذي سألال نايت زي ما ود ذل عالم أو زغلة إنا ندرلي سألال نايت زي ما ود ذل عالم أو زغلة نقص ناتو إنا ندرلي سألالنا خابك زي أبهيريو رديئتنا خابك زي أبهيريو مبركة بخاتكم أين دليونينا حيلي مدراو حيلي حلافي عالم سي مسكبرتا حلافي تيا يتي السعر يتي كا يحلف لازي زخبركم هزبك زي عبير في اللايب حفش هزب يرترا لوم يبكي من كرحن تنكين هلو تفديتي نايزي زقبر زولو كيف عيخين خوون دما بقي من كرحن تن حماق تكبارات نقبر كين هلو بزا قادامي عقب اي فالنان اي باهلنان اي امرتنان اي ناتنانين نبيت خريستيان دما نبي حدنت كنا مصاب بيتكنت حذر ابلوكم مصوعتنا زيو امباسادرات كريستوس تباهلنا فقري سنيتن كنسبخ كاب زي مثلنا دما هنرحق مدراو اجنا مز قبرو مز قسقسو كاب ام حبرتنا هنقر مستسماوي زغني زي حلف تمالن لو من نزل عالم النقص وين زنبر مسو حد انك نكبر اغيابير املاح يدلينا كبر مسغانا نغيابير املاحنا يكون ابتا قال ايت مد صعبينو وي طنقو ابتي من محلالا وشنا زخونه متم بوليتيكا يبلومو نعناون سلاز ملكتنا سغا لبسنينا مدراوي تحستون مدراوي رستن زلنا ما سبا سلاغونا للسماوي كا نتمتونا ابسا مدردما نسيتنا نغبرولو كنتيرلو كنحاسبو كنمغربو Let's go back now. Oh, man. I was about to call that.